بروخون قدسن زلالم እግዚአብሔር አምላኽና بشموت دخ ኢየሱስ ክርስቶስ ንባረኸካና መስግነካና ኣለና እግዚአብሔር አምላኽና ንስኻ ትዛረብ አምላኽኻ በኢየሱስ ክርስቶስ ያው ስም ሕጅ ድማ እግዚአብሔር አቦይ ንስኻ ክትዛረበና ንስኻ ሕሹክ ክትብለና ንስኻ እግዚአብሔር አምላኽ ንልባትና ክትዛረቦ በኢየሱስ ክርስቶስ ያው ስም ጽልያለሁ ጎይታ ሰራዊት እግዚአብሔር አምላኽ በቃልካ ሐሊፍካ እግዚአብሔር አምላኽ ንህዝብኻ ክትንክፍ ንቅዱሳንካ ክትንክፍ ንባሮትካ ክትንክፍ ነገልገልትኻ ክትንክፍ በኢየሱስ ክርስቶስ ያው ስም ጽልያለሁ ቃልካ ሐያል እግዚአብሔር አምላኽ ቃልካ አይደኸመን ቃልካ ህያውን መስለጥን እዩ እግዚአብሔር አምላኽ ባረኸካለሁ በኢየሱስ ክርስቶስ ያው ስም በህላውነትካ ስለተሰነና በህላውነትካ ስለትግለጽ ንስኻ ስለትዛረብ እግዚአብሔር አምላኽ በሽሞት ደኻ ኢየሱስ ክርስቶስ ተመስግነካለሁ ናይን ባሪያኻ ድማ እግዚአብሔር አምላኽ ትዛሃብካን መልእኽት ምምሕልላፉ ክኽእል እግዚአብሔር አምላኽ በሁሉ ጸጋኻ ክትረድአንን ከተበርታዓንን ጽልያለሁ ነቶም ሰማዕቱን ከምኡ ብመንፈስካ ክትድግፎም ጽልያለሁ ጎይታ ነዚ ክትገብር እሙንን ጻድቕን ኢኻሞ ብሽም ኢየሱስ ክርስቶስ ባረኸካለሁ አሜን ኢየሱስ ክርስቶስ ጎይታና አምላኽኒ ክብርና አምላኽ ይኹን ባረይ ብሩኻት ቅዱሳት ህዝብ አምላኽ ካብ ሎሚ ጀሚርና እግዚአብሔር አምላኽ ዝተመስገነ ይኹን ሓደ ኣብዚ እዋን እዚ ኣገዳሲ ኮይኑ ዝስማዓኒ ነገር ኣብዚ ዘለናዮ ግዜ ወቕቲ ኣገዳሲ ኮይኑ ዝስማዓኒ ነገር ክብርና አምላኽ ይኹን ንቤተ ክርስቲያን ዘድልያ ዘሎ ሓደ ኣውራን ኣገዳስን ነገር እግዚአብሔር አምላኽ ዝተመስገነ ይኹን ከመርእስቲ አልዒልና ክንዛራረብ ኣብ ልበይ ሓሳብ ስለ ዝረኸብኩ እግዚአብሔር አምላኽ ዝተመስገነ ይኹን በዚ ነገር እዚ ሸር ክንገብር ኢና በዚ ነገር እዚ ክንመሃር ኢና በዚ ነገር እዚ ድማ ክንዓብን ክንልወጥን ድማ ኢና እግዚአብሔር አምላኽ ዝተመስገነ ይኹን ንሱ እዚ አርእስቲ እዚ እግዚአብሔር አምላኽ ዝተመስገነ ይኹን ኣብዚ ወቕቲ እዚ ኣብዚ ግዜ እዚ ጥራይ ዘይኮነ ግን ንዘመናት ቤተ ክርስቲያን ካብ ትትከል ኣገዳስን ኣውራን ኮይኑ ዝጸንሐ ሕጂውን ኣገዳስነቱን ኣውራነቱን ዘይልወጥ ንዘለዓለም ድማ ዘይልወጥ ዘይቋረጽ ክብርና አምላኽ ይኹን ሓደ ዓብይ አርእስቲ አልዒልና ኢና ክንዛራረብ እግዚአብሔር አምላኽ ዝተመስገነ ይኹን ንሱ ድማ እንታይ ይብል ፍቅሪ አምላኽ እግዚአብሔር አምላኽ ዝተመስገነ ይኹን ፍቅሪ አምላኽ ናይ እግዚአብሔር ፍቅሪ ሎሚ ክብርና አምላኽ ይኹን እዚ ፍቅሪ ኢልና ንዛረበሉ ዘለና ሓሳብ እዚ ፍቅሪ ኢልና ክንመሃሮ መዲብና ዘለና ነገር እግዚአብሔር አምላኽ ዝተመስገነ ይኹን ኣብዚ ግዜ እዚ ኣብዚ ዘመን እዚ ንወዲ ሰብ ኣውራ ዘድሊ ነገር ኣውራ ዝጠቅም ነገር ሃብታም ትሕሶ ዘለዎ ነገር እንኮን ተደኣ ሃልዩ ንሱ እዩ እዚ ፍቅሪ አምላኽ ዝብል ነገር እግዚአብሔር አምላኽ ዝተመስገነ ይኹን ማሕበር ክርስቶስ ድማ ነዚ ፍቅሪ እዚ ነዚ ናይ አምላኽ ፍቅሪ እዚ ክትገልጽ ኣብ ዓለም በአምላኽ እተተኽለት ተኽልያ በአምላኽ እተሃንጸት ቤትያ ፍቅሪ ካብ ማሕበር ክርስቶስ ፍቅሪ ካብ ቤት አምላኽ ናብ ዓለም ገጹ ክውሕዝ እግዚአብሔር አምላኽ ዝተመስገነ ይኹን እቲ ፍቅሪ አምላኽ እቲ ፍቅሪ ክርስቶስ ድማ ብማሕበር ኣቢሉ ንኹሉ ፍጥረት ንኹሉ ወዲ ሰብ ክዝርጋሕ ክሓልፍ ክመሓላለፍ እሞ በቲ ፍቅሪ ተተንኪፉ ድማ ሰብ ዘበለ ንክርስቶስ ክግዛእ ናብ ክርስቶስ ክመጽእ ንክርስቶስ ክስዕብ ንክርስቶስ ከም ናይ ግሊ ጎይቱን መድሓኒን ገይሩ ብምቕባል ድማ ናይ ዘለዓለም ዘይተዓሰሉ ምርጫ ገይሩ መታን ከወስዶን ህይወቱ ክብርና አምላኽ ይኹን እዚ ፍቅሪ እዚ ቤተ ክርስቲያን ክትምህር ይግባእ እዚ ፍቅሪ እዚ ማሕበር ክርስቶስ ክትእውጆ ይግባእ እዚ ፍቅሪ እዚ ካብ ፍቅሪ ወፃኢ ኩሉ ኮንቲ እግዚአብሔር አምላኽ ዝተመስገነ ይኹን ሎሚ ክንዛራረብ ከለና እዚ ዓብ ነገር እዚ እግዚአብሔር አምላኽ ዝተመስገነ ይኹን ንአምላኸይ ድማ ኣነ ኣምኖ በዚ ነገር እዚ ድማ ብዙሕ ነገር ክትንክፍ እግዚአብሔር ብዙሕ ነገር ክገብር ብዙሕ ነገር ንልቢ ቅዱሳኑ ክዛረብ ክብርና አምላኽ ይኹን
እግዚአብሔር አምላክ ካባና ዝደልዮ ነገር እዚ ፍቅርናቱ ዘለና ውሉድ ክንከውን ፍቅርናቱ ዘለና ውሉድ ክንከውን እግዚአብሔር አምላክ ተመስገነ ይሁን ሎሚ ማሕበር ክርስቶስ ብዝግባ ነዚ ፍቅር እዚ ትነብሮን ትገልጾና አላዳ ኢልና ክንሓትት ከለና እቲ ገምጋም ንነስ ወከፍና ዝሕደግ ኮይኑ ይስማዓኒ እግዚአብሔር አምላክ ተመስገነ ይሁን ግን ማሕበር ክርስቶስ እዚ ሒዛቶ ዘላ ቅርጽ ዘይኮነ ካልእ ቅርጽ ክትሕዝ ከም ዘለዋ ካልእ መልክዕ ክትሕዝ ከም ዘለዋ ካልእ ምስሊ ክትሕዝ ከም ዘለዋ ቃል አምላክ ኣነ ፂሩ ይዛረብ እግዚአብሔር አምላክ ተመስገነ ይሁን ንሓድሕድካ ምብላዕ ንሓድሕድካ ምንኻስ ንሓድሕድካ ምክፍፋል ምጉጅጃል ተሪፉ በዚ ፍቅሪ ክርስቶስ እዚ ዝተቐጻጸሉ ቅዱሳን በዚ ፍቅሪ እዚ ዝነደዱ ቅዱሳን ሰዓብቲ ክርስቶስ እግዚአብሔር አምላክ ተመስገነ ይሁን ተአኪቦም በሐድነት ክብርን አምላክ ይሁን ንወንጌል ዝነብር ህይወትን ንወንጌል ዝገልጽ ህይወትን ንወንጌል ድማ ዝበቅዕ ህይወትን ክውንኑ ክብርን አምላክ ይሁን ዛርስ እዚ ክንዛራረው ወይና እግዚአብሔር አምላክ ተመስገነ ይሁን ዝበዝሕ ካብቲ ትምህርትና ነዚ ዝቅጽል ዘሎ ሳምንታት እግዚአብሔር አምላክ ተመስገነ ይሁን mainly ካብ መልእክቲ ጳውሎስ ናብ ሰብ ቆሮንጦስን መልእክቲ ሐዋርያ ዮሐንስ ናብተን ኣብ ኤፌሶን ዝነበራ ማሕበራትን ዝተወስደ ክኸውን ክብርና አምላክ ይሁን ንመተው ዝኣክል ግና ክብርና አምላክ ይሁን እቲ ናይ ቆሮንጦስ ከነንብቦ ኢና እሞ እግዚአብሔር አምላክ ተመስገነ ይሁን በቲ ናይ ቆሮንጦስ አቢልና ክንዛራረቢና እግዚአብሔር አምላክ ተመስገነ ይሁን ኣብ ቆሮንጦስ ኩላትና ከም ንፈልጦ ቀዳማይ መልእክቲ ጳውሎስ ናብ ሰብ ቆሮንጦስ ምዕራፍ 13 ብዛዕባ ፍቅሪ ይዛረብ እግዚአብሔር አምላክ ተመስገነ ይሁን ብዛዕባ ፍቅሪ ይዛረብ ብዛዕባ ፍቅሪ ቅድሚ ምዝራቡ ግና ኣብ ምዕራፍ 12 ምዕራፍ 14 ብዛዕባ መንፈሳዊ ውህበታት ተዛሪብሎ ሐዋርያ ጳውሎስ እግዚአብሔር አምላክ ተመስገነ ይሁን ኣብ ምዕራፍ 12 እንድሕርዳ ሪና እቲ ሓሳብ ክጅምር ከሎ ኣሕዋቴ ብዛዕባት መንፈሳዊ ውህበት ግና ብዘይ ፍልጠት ክትኮኑ ኣይፈቱን እየ ይብል ብዛዕባቲ መንፈሳዊ ውህበታት ግና ብዘይ ፍልጠት ክትኮኑ ኣይፈቱን እየ እዚ ብዛዕባ መንፈሳዊ ውህበታት ዝብል ዘለዉ ቶኔማቲኮስ ዝብል ናይ ግሪክ ቃል ብሓፈሻ መንፈሳዊ ነገር እንታይ ማለት ምዃኑ መንፈሳዊ ነገር እንታይ ማለት ምዃኑ ምስ ናይ ውህበታት ናይ መንፈስ ቅዱስ ሓዊስካ ማለት እዩ ብዛዕባት መንፈሳውነት ዝበሃል ነማቲኮስ እንታይ ምዃኑ ብዘይ ፍልጠት ክትኮኑ ኣይፈቱን እየ ማሕበር ቆሮንጦስ ሓደ ሕቶ ነይርዎም እግዚአብሔር አምላክ ተመስገነ ይሁን መንፈሳውነት እንታይ ማለት እዩ መንፈሳውነት እንታይ ማለት እዩ spirituality what is spirituality መንፈሳውነት እንታይ ማለት እዩ እግዚአብሔር አምላክ ተመስገነ ይሁን እንድህሪና ያቆይና ተሐዋርያ ኣብ ብዙሕ ምዕራፋት ናይ ዝመልእክት እዚ ብዛዕባ መንፈሳውነት ተዛሪብሎ ነዊሕ ከይከድና ኸማን ኣብ ምዕራፍ 2 እንድሕር ሪኢኹሞ እግዚአብሔር አምላክ ተመስገነ ይሁን መንፈሳዊ ሰብ ኢሉ ተዛሪቦ ኣሎ እቲ መንፈሳዊ ሰብ ኩሉ ይምርምር ንሱ ግና ብሓደ ኣይምርመርኒ እቲ ተፈጥራዊ ሰብ ኢሉኻ ካልእ ሰብ ካ ጠቂሱሎ እዚ ድማ ንጎይታ ኢየሱስ ክርስቶስ ዘይተቐበለ ኣብ ግዳም ዘሎ ሰብ ተፈጥራዊ ብስምዒት ዝኸይድ ምንም ናይ መንፈሳዊ ነገር ፍልጠት ዘይብሉ ብዛዕባ መንፈሳዊ ፍልጠት ብዛዕባ መንፈሳዊ ሓቅታት
بزعبات منفسه عالم زخونه دهساس زي جبره زخونه نجر نعد ترجم زيبو اتنجر تنتتلاعلو مالتي سقاوي سب مالتي تفترعوي سب مالتي أتسالساي قجلة دمه ويتا يسوس كريستوس ظلوا ويتا يسوس كريستوس زرخبا يجنك ددحر سمعتي زخيد ددحر سقاي زخيد بتحمشت ناي سمعت هواساتي زمالالس sensual life يزلوا sensual life ناي سمعت هواسات زغورحو هيوت يزلوا ززورو هيوت يزلوا ولا أنت كم مرأي كم مسمع كم متعم كم مشتات كم مدهساس حليفو كم تتصوعوا كم تتصوعوا كنبر زي كعلى زلو سب مالتي أزيد ما سقاوي منفساوي بعد منفساوي زبل دلله أمان مالتي سقاوي أماني بعد سقاوي أماني هاريا كورنثوس أم عرف سلسة خميلو مالو أم عرف سلسة ناي كورنثوس نتنبيبنا جنا نعاقدكم كزاربكم أيك ألكون الله طبب كزاربكم أيك ألكون الله منفساو نجر كزاربكم أيك ألكون الله تبعث لهم تقيم لهم جنا سقاوين مخانكم دو أيكونا ناقاتكم عصم مغبي كونن زلكم صباي زلكم እንዳበለ نمحبر ቆሮንቶስ ሽግር ነይርዎም ኣብ መንፈሳውነት እንታይ ማለት እዩ ሕጂ ኣብ ምዕራፍ 12 ከም ኢሉ ጀሚርሎም ኣሎ ኣብ ምዕራፍ 12 ከም ኢሉ ጀሚርሎም ኣሎ ኣዋተ ብዛዕባት መንፈሳዊ ውህበት ግና ብዘይ ፍልጠት ክትኮኑ ኣይፈቱን እየ አረማውያን ኮለኹም ኢሉዎም አረማውያን ኮለኹም نابتم عباسات أوتات إنا تمرحكم كم اتسحبكم تفلطيهم سلازة حدوكوا بمنفس أملاخ زلزارب يسوس رقوميو كم زيبل بمنفس قدس تمرحو انت زي كوينة خا يسوس قويتايو زبل يسوس قويتاي كبل نحادو كوا خمزة يكون له أفلت أكم الله بمنفس قدس الزارب سب يسوس رقوم يخبر كم زي كل بمنفس قدس تماريح انت زي كوينو دما يسوس قويتاي كبل زخل يلن يبلا له حجي أبزي زيوم باغانس يوم نيرم كرمنا قويتا ممصوم ددهرت آوت يوم زخود نيرم إنا تسحبكم ميلو بتوم عباسات طاوتات إنا تمرحكم زي الزارو طاوتات مالتي عباسات طاوتات إنا تمرحكم كم اتسحبكم حجي أفت أملخو طاوت كقبرو خلو كرمي نابقويتا ممصوم مچم اتعذاب زوملخو طاوت اتطاوس غزع خمزه يكون إلو تزاريب الله أفت معرف عصرته اتي طاوس غزع يكون نيلو جن اب معرف عسرا جن انتاي له بدحرت طاوت جن منافستو خمزلو تزاريب الله مخنيات انتاي لهم مس صواع غويتان صواع اغاننتن حبرت كلكم ايدلني كما عد غويتان كما عد اغاننتن كتمقلو ايفوتون يلو حجي من يوم بصحبهم نيرهم إنا تسحبكم زبل دالله نافتي استاتو نافتي تقاوت كخود خلو أملخو قبرو خلو بدهرت تقاوت منافستلو توم منافستيهم influence دو قبروهم وتوم منافستيهم انتايز قبروهم ززوروهم نيرهم دصحبوهم نيرهم مالتي نتنقر كقزو نتنقر باروت كوينهم كتحزو حجي زوزحو كافتهم محبر قرنطوس إذا نجارات زي ولا قويتا مسترخبو تتصلوا أي تبى تخلمن أي قدفوا من يسحبوا نيرهم كم زي الدنادون نيرهم حجي أبت منفسه عالم دنقرقر زبالهم يمسلو
እቱ ውህበታት ናይ መንፈስ ቅዱስ ውህበታት እንታይ እቲ ኣብ ቤጣዖት ዘሎ ነገርከ እቲ በጋንንቲ ዝኸውን ነገር ከንታይ ብስሩ እቲ ፍልጠት ዝበሃል እንታይ እዩ ብዛዕባ መንፈሳውነት እዚ ብዘይ ፍልጠት ክትኮኑ ኣይፈቱን እየ make it clear now ሕጂ ክቕላዓልኩም ኣለዎ ክኽፈተልኩም ኣለዎ ክበርሃልኩም ኣለዎ ናይ ዝፍልጠት ዝኽልወኩም እደል ኣለኹ ኢልዎ እግዚኣብሔር ኣምላኽ ዝተመስገነ ይኹን ምክንያቱ ቁልዕነት ነይርዎም ስጋውነት ነይርዎም ኣብቲ መንፈሳዊ ዓለም ጽቡቕ ግዝኣት ኣይነበሮም ጽቡቕ ምርዳእ ኣይነበሮም ጽቡቕ ፍልጠት ኣይነበሮም that's why ብዘይ ፍልጠት ክትኮኑ ኣይፈቱን እየ I don't want it that you be like this ከምዚ ክትኮኑ ኣይፈቱን እየ እግዚአብሔር አምላክ ተመስገነ ስለዚህ ብዛዕባ ውህበታት መስተዛረበ ኣብ ኩውዳ ቆሎ ኣብ ጥቅስ 31 እንታይሉ ነተንዛዓበያ ውህበታት ዳጻዓቱ አርሰይ ስለዘይኮነ ሕጂ ዝሐልፍ ዘለኹ ምክንያቱ ነጊሮኩም እታ አርስትና ፍቅሪ አምላክ ስለዝኾነ ብዛዕባ ዙ መንፈሳዊ ውህበታት ብዙሕ ክንመሃር ንኽእሊና አምላክ ኣብ ዝፈቀዶ እግዚአብሔር ኣብ ዝሃበና እግዚአብሔር አምላክ ተመስገነ ግን ነተንዛዓበያ ውህበታት ዳጻዓቱ ነተንዛዓበያ ውህበታት ዳጻዓቱ ሕጂኻ ዝበለጸ መገዲ ክሕብረኩም እየ ሕጂኻ ዝበለጸ መገዲ እንታገብረኩም እየ ክሕብረኩም እየ I will direct you the highest way the excellent way እቲ ዝበለጸ መገዲ ሕጂግና ክሕብረኩም እየ ኣነ ክሕብረኩም እየ ንዕየ ተላኢኸ እግዚአብሔር አምላክ ዝተመስገነ ይኹን ማሕበር ክተክል ጥራይ ዘይኮነ ዝተኸልኩዋ ማሕበር ከዓ መገዲ ክሕብራ ካሃንፃ ከዕብያ ክትልወጥ بملأخت قويتا أزياد صنعتي كتكون نزيت لا كحبروكم أنا كحبروكم جابير أملاك استمسكن يكون نتنزع عبيا وهبتات دا ساعتو زعبيا وهبتات ساعتو أمون زميني كابتخل وهبتات نتنزع عبيا دا ساعتو جابير أملاك استمسكن يكون نتنزع عبيا وهبتات دا ساعتو حجي خازبلت أما قد كحبروكم مبالو قنا حجي فوري مستو وهبتات تسريعة أيكونن زوادا درازولو فوري ويا مقدئة كما يزبل دولو بزعبا وهبتات مستزاربة تازعبيت وهبت قنا خلاليكم أيكونن زبل دولو تازبلت أت مقد حجي حبروكم فوري مقدئة እግዚአብሔር አምላክ ተመስገነ ይሁን ነዚ ሁሉ ውህበታት ሓቂፋ ኣብ ጉቡእ ማዓሉ ክሽረፍ ኣብ ጉቡእ ማዓሉ ክውዕል ንጥቕሚ ማሕበር መታን ክኸውን ማዕንቀፍ ዘይኮነ እታ መገዲ ፍቅሪያ እግዚአብሔር አምላክ ተመስገነ ይሁን ታ መገዲ ፍቅሪያ ኣብዛ መገዲ እዚኣ ኮይኑ ንሕርዙ ውህበታት እዚ አይሁ ብርግጽ كمتي مقلات منفس نطق من الناس وكف نمحبر توهيب الله زوالو أبتي رينا يتخوينا تايل الله قراغن الناس وكف مقلات منفس نطقمي يوهابوئي بكا كتأكم تخوين زوهبات زي أفتا زبلت أتمقد نساها ناي فقري منقدي أبا أخويني زعي እግዚአብሔር አምላክ ተመስገነ ይሁን አብ አቆይኒ ዘዓይ ኩሉ ውህበታት አብዛ ፍቅር እዚ አቆይኒ ዘዓይ ፍቅር እንደሕደ የለ ግን እዚ خسልጥ አይክልኒ ሓደ ግዜ መዋግእ ክኸውን ይኽእል እቲ ውህበታት ንባዕሉ መዋግእ ክኸውን ይኽእል እቲ ውህበታት ንባዕሉ ብለኩም ኣለኹ ትንቢት ዝንበ ምስቲ ምልላይ መንፈስ ዘለዎ ሰብ ክዋጋእ ይኽእል እዩ ፍቅሪ እንድሕር ዘይብሉ ኮይኑ ምልላይ መንፈስ ዘለዎ ድማ ምስቲ ምትርጓም ቋንቋታት ዘሎ ክዋጋእ ይኽእል እዩ ፍቅሪ እንድሕር ዘይብሉ ኮይኑ መጀመርታ ነቲ ሰብ እንድሕር ዘየፍቅሮ ኮይኑ ምስቲ ኣብኡ ዘሎ ውህበት ክዋጋእ ይኽእል እቲ ሰብ እዚ ዝበለፀ መገዲ ክሕብረኩም እየ
እግዚአብሔር አምላክ ተመስገነ ይሁን the excellent way the highest way the highest spiritual realm love realm ናይ ፍቅሪ ኩነተ ህላወ ናይ ፍቅሪ ዓለም ናይ ፍቅሪ መንገዲ ናብዚ ኣነ ክሕብረኩም እየ ኣነ ጳውሎስ ኣገልጋሊ ማሕበር እግዚአብሔር አምላክ ተመስገነ ይሁን ከም ኢሎ ሽዑ ብዛዕባ ፍቅሪ ኣብቲ ምዕራፍ 13 ምስተዛረበ ድማ ካዓጽዋ ከሎ እንታይ ኢሉ ሕጅግና ኢሉ እምነት ተስፋ ፍቅሪ እዘን ሰለስተ ዚኣተን ይነብራ ኢሉ እዘን ሰለስተ ዚኣተን ይነብራ ኢሉ ካብ ዚኣተን እተዓብግና ፍቅሪያ ሃሌሉያ ካብ ዚኣተን እተዓብግና ፍቅሪያ ኣብ ምዕራፍ 12 ጥቅሲ 31 እንታይ ኢሉ ዝበለጸ መገዲ ክሕብረኩም ኢሉ ምዕራፍ 13 ብዛዕባ ፍቅሪ ምስተዛረበ ምዕራፍ ክውዳእ ከሎ እንታይ ኢሉ ሕጅግና ኢሉ እምነት ተስፋ ፍቅሪ እዘን ሰለስተ ዚኣተን ይነብራ ኢሉ ካብ ዚኣተን ዝዓበየት ግና ሃሌሉያ ካብ ዚኣተን ዝዓበየት ግና ፍቅሪያ love is the greatest these three abide these three remain እዘን ሰለስተ ኣለዋ እዘን ሰለስተ ይነብራ አፍትና እንግሊሽ ደስ ያትብለካ these three abide ጸኒዕን ኣለዋ እዘን ሰለስተ ጸኒዕን ይነብራ ጸኒዕን ይነብራ ፍርክሽክሽ አይብላኔን ይነብራ ዚኣተን ሰለስተ ይነብራ እግዚአብሔር አምላክ ተመስገነ ይሁን ናብራ እንድሕር ኮይኑሲ ክብርና አምላክ ይሁን ናብራ እንድሕር ኮይኑሲ እዘን ሰለስተ ዚኣተን በዘን ሰለስተ ነገራት ዚኣተን ዘሃፍተመ ህይወት ሒስካ ክትነብር እዘን ሰለስተ ዚአን ይነብራ ሃሌሉያ ይነብራ these three remain these three abide እዘን ሰለስተ ይነብራ ሃሌሉያ እዘን ሰለስተ ዚአን እንድሕር ኣለዎ ህይወትና ፍቅሪ እምነት ተስፋ ንነብራለና ማለት ንነብራለና እግዚአብሔር አምላክ ተመስገን ንነብራለና ሎምኮ ብዙሕ ሰብ አየር እትዩ አየር ይውጽእ መግቢ በልዕ ንደገይ ይውጽእ ማይሰቲ ንግዳም ይድርቢ እዝኮ ናብራ አይኮነን ፍቅሪ ዘይብሉ ተስፋ ዘይብሉ እምነት ዘይብሉ ናብራ አይኮነን ብፍጹም ናብራ አይኮነን ዘን ሰለስተን ዝነብራ ህይወትና ኾታ በዘን ሰለስተ ዚአን ዝተመለን ዝተሰለመን ይኹን እዘን ሰለስተ ይነብራ ክንሬኒና ድሓር እንዳተሓዝና ኣብቲ ዝቕፅል ምህሮና እግዚአብሔር አምላክ ተመስገነ ይኹን ግን ካብዘን ዝነብራ ኸዓ ካቡናቡ እግዚአብሔር አምላክ ተመስገነ ይኹን ካቡናቡ ዝብል ዘለኹ ፍቅሪ እታ ዝዓበየት ካብ ዚኣተን ግና እታ ዝዓበየት ፍቅሪያ ስለዚህ እዚ አልዕልና ንዛረበሉ ዘለና አርእስቱ ቀሊል ከይመስለኩም ናይ ናብራ ምስጢር ናይ ምንባር ምስጢር እቲ አምላክ ዝደልዮ ናብራ ኣብ ምድሪ ክትነብር እዚ ምስጢር እዚ ክኽፈተልካ ኣለዎ እዚ ምስጢር እዚ ጋህ ክብለልካ ኣለዎ ክበርሃልካ ኣለዎ ክስቆረካ ኣለዎ ናይ ፍቅሪ ነገር ብፍቅሪ ዝተመልአ ህይወት ብፍቅሪ ዝተሰለመ ህይወት ብፍቅሪ ዝተገዝአ ብፍቅሪ ዝመሓዳደር ህይወት ብፍቅሪ ዝምራሕ ህይወት ክህልወካ ክኽእል ኣለዎ እግዚአብሔር አምላክ ተመስገነ ይኹን ትዝበለጸ መገዲ ክሕብረኩም ኢሉ ሐዋርያ ጳውሎስ ዳስዋይ ኮሙ ክብል ዝተገደደ ሐዋርያ እግዚአብሔር አምላክ ተመስገነ ይኹን ሰው ኣብላዕሊ ንምንታይ ዝምጽዎ ዘሎ ኣብላዕሊ ቋንቋታት እንተሎ ውዳይ ኢልዎ this is temporal እዚ ግዚያዊ ቋንቋታት እንተሎ ውዳይ ትንቢት እንተሎ ውዳይ ንሱን ውዳይ ኢልዎ ፍልጠት እንተሎ ውዳይ ትንቢት ቋንቋ ፍልጠት ውዳይ ኩሉ ውዳይ
كل خداي كل خسعري نايزي سلسة أنصار جنا فوري إمنا تسفى ينبرعن እግዚአብሔር አምላክ ተመስገነ ይሁን ይነብረን ካውና ወጋማን ንምንታይ ነታ ፍቅሪ ሓፍ ደብላ ደሎ ማንያቱ እቲ ተስፋ ሓደ ግዜ ምስ በጻሕናዮ ገጽ ንገጽ ንጎይታና ኢየሱስ ክርስቶስ ምስ ረአናዮ ተስፋ ክጎድል ተስፋ ምግባር አይከድለናኒ ሹዕ ብዛዕባ ተስፋ ይንዛረብኒና God's presence will dwell in us among us دقيم محضر أملاخ مسب كونه شعو أملاخ مسانا خنبريو قصة النفوتو نغسنان أملاخنان غويتانان يسوس كريستوس قصة اللاسي اندار آناك زي أبيهر أملاخ ستمسكن يخون كنبرينا شعو no more hope no more hope hope عند حد اللي خوينا قال نمنتاي امنت كتقبر معناته امنت نتسفى زغبرو ነገር ርግጽ ምግባሪ ተስፋ እንደሕር ዘይለኻ እምነት ያድለካ ንሽዑ ሽዑ እቲ እምነት እንተዳ ኮይኑ አምላክ ካና ቦኻ ንሱ ምዃኑ እቲ ትሪኦ ገጹ ትሪኦ ደለኻ ሽዑ ምስኡ ትነብር ዘለኻ ንሱ ምዃኑ ጥራይ ዲፔንደንት ላይፍ ይልወካ ጽግዕተኛ ህይወት ይልወካ ከም ሰብ ኮይና ምስ አምላክ ክንነብሪና እግዚአብሔር አምላክ ተመስገነ ይሁን ፍቅር ግና ሁሉ ጊዜ የላ ዋላ ሽዑ ኤተርናል ፍቅር ኤተርናል ንምንታይ መስይልኩም ፍቅር ዘዓበት ካልእቲ ነጥቢ እግዚአብሔር አምላክ ተስፋ ይገብርኒ እግዚአብሔር ተስፋ ይገብርኒ እግዚአብሔር ተስፋ ዝሁበሞ አምላክ ተስፋ ዝገብረሉ ነገር የለን እግዚአብሔር ከምዝ ክገብረለዩ ካልአካሊሉን እምነት አይደለኒው زعمنا خال أكل يبلون እግዚአብሔር زعمنا خال أكل يبلون እግዚአብሔር እግዚአብሔር نخال آمني كوكوليلو كدقفيلو كقبرليلو እግዚአብሔር آمني እግዚአብሔር نحرد آمن كوينو أملاك هيكونن مالتي أملاك كخون جنا እግዚአብሔር آمني نخال أي وكلني أي دقفني تثبت أي قبرني كم زنحنا نوكولو نأمنو كخونلنا كومو እግዚአብሔር አብካል አካላይ ጽጋን እግዚአብሔር ወን ተስፋ ይገብርኒ ተስፋ ትገብር ተኮይኑ አምላክ ንብሎ ይንኽእሊና እግዚአብሔር ተስፋ ዝገብሮ ነገር የብሉን አምላክ መታን ከኸውን ንብላለና እግዚአብሔር ናብካል كأمن يدلني أملاك متان كخون بلالنا እግዚአብሔር እንተዘፍ ቂሮኻ አምላክ አይኮነን this is equally true እግዚአብሔር እንደዘፍ ቂሮኻ አምላክ አይኮነን ስለዚህ ፍቅርሲ ንባዕሉ ኸማንሲ አምላክ ፍቅሪ ይልወሎ አምላክ ፍቅሪው God is love has love አይኮነን God has love አይኮነን አምላክ ፍቅሩ ለው አይኮነን አምላክ ፍቅሪው አምላክ ፍቅሪው እግዚአብሔር አምላክ ሰምሰ that's why ካብዘን ሰለስተ ታዛዓበት ግና ፍቅሪያ ተባሂላ ዘላ ካብዘን ሰለስተ ዛዓበት መና ፍቅሪ እግዚአብሔር አምላክ ተመስገነ ይሁን love is eternal as God is eternal እግዚአብሔር ፍቅሪው ዘላለማው ድማይ ፍቅር ድማን ዘላለም ትነብርያ በዛ ከምዚ ተዓብያ እሞነዚያ ፍቅር ትባሃል ነገሪና ክንፈልጣ ሐዋርያ ጳውሎስ ዝዛረበና ዘሎ ክንፈልጣ መንፈሳውነት ማለት እዛ ፍቅር እዚኣ ምጭባጥ በዛ ፍቅር እዚኣ ምንባር በዛ ፍቅር እዚኣ ክትግለጽ ከለኻ ማለት መንፈሳውነት ማለት እግዚአብሔር አምላክ ተመስገነ ይሁን ንጎይታና ኢየሱስ ክርስቶስ ዝመስሎ መን ይተልኩምኒ እቲ በፍቅር ዝመልዕ ሰብ ምልአት አምላኩን ተባሂሉላ አብ ኤፌሶን ነታ ፍቅሪ ክርስቶስ ኩሉ ነገራ ጎድና ንውሓታ ቁመታ ኩሉ ነገር
مس كلهم قدسان كوينكم كتفلطوا نتا نفلطرت حلفت الفقري أملاك كتفلطوا فقر خريستوس كتفلطوا كسا ملعت أملاك كتملو كتبصحوا كسا ملعت أملاك እግዚአብሔር አምላክ ተመስገነ ይሁን ናይ እግዚአብሔር ባህሪ ክትመልእ ናይ እግዚአብሔር ነገር ክትመልእ ክሳ ምልአት አምላክ እግዚአብሔር አምላክ ተመስገነ ይሁን አምላክ ዝመልኦ ህይወት አምላክ ዝመልኦ ህይወት ናይ እግዚአብሔር ባህሪ ዝገዝኦ ህይወት ናይ እግዚአብሔር ምልአት ዘለዎ ህይወት ናይ ፍቅሪ ህይወት ይብላለሁ በዚ ከምዝ ዝተዓብያ ፍቅሪ በዚ ከምዝ ዝተዓብያ ፍቅሪ እሞ እዛ ፍቅሪ ንብላ ዘለና ያምባርሎም ተወዒ አደላ እዚ ዝበለጸ አውራ መንገድም ባይሎሚ ሰንከልከል ዝብል ዘሎ እዚ ዝበለጸ ዘዓበ መንገዲ እዩም ባርሎሚ አውሽጥን አብደገን ዝሳናኸል ዘሎ ዝውቃዕ ዘሎ ዝሳን ዘሎ እግዚአብሔር አምላክ ተመስገነ ይሁን በዚ ከምዚሲ አጸቢዕና ክንዛራረበሉ ዝግባአና አርስ እንተዳህልዩ ፍቅሪዩ እግዚአብሔር አምላክ ተመስገነ ይሁን ፍቅሪዩ ስለዚህ እግዚአብሔር አምላክ ተመስገነ ይሁን ክንቀጽሊና ትምህሮና እግዚአብሔር አምላክ ተመስገነ ይሁን ንሎም ግና እትመልእክቲ ከም ሓፈሻዊ ነጥቢ ከም ዝጌርና ክንሪኤና እግዚአብሔር አምላክ ተመስገነ ይሁን ግን ቀጽልና ድማ ሓደ በሓደ ክንዛራረቢና ኣብቲ ዝቅጽል ዘሎ ሶምን እግዚአብሔር አምላክ ተመስገነ ይሁን ንእግዚአብሔር አምላክ ያምኖ በዚ መልእክት እዚ ብዙሕ ነገር ክኸውን ከም ዝኽእል እግዚአብሔር አምላክ ክግለጽ እግዚአብሔር አምላክ ክሰርሕ በቃሊ እግዚአብሔር አምላክ ክሰርሕ በዚ ቃል እዚ ድማ ልብ ብዙሓት ክትንከፍ እሞ ኩላትና ድማ ርእስና ክንርኢ ኩላትና ድማ ርእስና ክንመርምር ከመይ ክንመላለስ ከም ዝግባአና ድማ ክንፈልጥ ቃል አምላክ እግዚአብሔር አምላክ ተመስገነ ይሁን ክንጽሊና ክንውዲና እግዚአብሔር አምላክ ተመስገነ ይሁን ዘላለማው እግዚአብሔር አምላክና ናቦናን ብሽሞት ኢየሱስ ክርስቶስ ንባርከካለና ስለዚህ ጥዑም ቃል እዚ ንባርከካለና እግዚአብሔር አምላክ እዚ ናይ ፍቅሪ ነገር እዚ ናትካ ነገር እግዚአብሔር አምላክ እዚ መንነትካ ዝኾነ ነገር እግዚአብሔር አምላክ ክትዛረበና ንልብና ከተረድኦ ስለ ጸናሕካ እግዚአብሔር አምላክ ንባርከካን ነመስግነካን አለና ወ እግዚአብሔር አቦ በሐቂ ከፍቅር ወጻ ሁሉ ኾንቲ ንዓኻ ዘይ ፍቅር ህይወት ንብጻይ ዘይ ፍቅር ህይወት ኩሉ ኾንቲ እግዚአብሔር አምላክ ዝተገብረን ተተገብረ ከፍቅር ወጻ ሁሉ ኾንቲ ኢልና አለ መስዋዕት እግዚአብሔር አምላክ ማህተም ንገብር አለና በዚ ፍቅር ዝግና ክንምላ በዚ ፍቅር ዝግና እግዚአብሔር አምላክ ጸብለል ክንብል በዚ ፍቅር ዝግና ክንዓቢ እግዚአብሔር አምላክ እታ አባና በመንፈስ ቅዱስ ዝፈሰሰት ፍቅሪ ክትግለጽ بشمود دخا يسوع كريستوس نتصلي علينا نزخ تقبر أمون تصادقني خا صلوتنا سلسمع خا نمسكنك علينا بشم يسوع كريستوس آمين ويتابعكم زغتصل سومن الرخبنا تبارك